ናብ ውሽጣዊ ሰላም ዝመርሕ መንገዲ። ንሰባት ከተሐጉስ ኢልካ ምስ ገዛእ ነብስኻ ኣይትበኣስ። ብዙሓት ካባና ካልኦት ሰባት ብዛዕባና ጽቡቕ ክሓስቡን ክፈትዉናን ባህጊ ኣለና። እዚ ባህጊ እዚ ባህርያዊ እዩ። ኣብ ማሕበረሰብና ተቐባልነት ክህልወና ምድላይ ዘርኢ እዩ። እቲ ጸገም ዝጅምር ግን እዚ ባህጊ እዚ ናብ ጸቕጢ ተቐይሩ ንኹሉ ሰብ ንምሕጓስ ኣብ ንገብሮ ጻዕሪ ምስታ ዝኸበረት ገዛእ ነብስና ኣብ ቃልሲ እንኣትወሉ እዩ። እቲ ምስ ገዛእ ነብስኻ ምብኣስ ዝብል ሓሳብ ዓሚቕ ትርጉም ኣለዎ። እዚ ቃልሲ እዚ ኣብ ውሽጥና ዝካየድ ስቕታ ዝመልኦ ውግእ እዩ። እስኪ ከመይ ይመስል ንተዓዘብ። ውሽጥኻ ኣይፋለይን ክብል እናደለየ ንሰባት ከተሐጉስ ኢልካ እወ ምባል። ካብቲ ናትካ ሓቀኛ እምነት ወጻኢ ዝኾነ ሓሳብ ሰባት ክቕበሉኻ ኢልካ ምድጋፍ። ድሌታትካን ሕልምታትካን ንኻልኦት ከተሐጉስ ኢልካ ዕሽሽ ምባል። ከም ሻምብቆ ምስ ነፍሲ ወከፍ ንፋስ ምዝንባል፣ ኣብ ክንዲ ከምቲ ስሩ ዝሰደደ ኦም ጽኑዕ ምዃን። እዚ ውሽጣዊ ቃልሲ እዚ ቀስ ብቐስ ንመንነትና የህስሶ፣ ንሓይልና የብክኖ፣ ኣብ መወዳእታ ድማ ክሳብ ብእንታይነትና ከም እንጠራጠር ይገብረና። እቲ ዘሕዝን ድማ ኣብ መወዳእትኡ ንኹሉ ሰብ ከተሐጉስ ይትረፍ፣ ንገዛእ ነብስኻ ኣብ ከተሐጉሰሉ ዘይትኽእል ደረጃ ምውዳቕ እዩ። እምበኣር ካብዚ ቃልሲ እዚ ከመይ ጌርና ንወጽእ? ከመይ ጌርናኸ ውሽጣዊ ሰላምና ንረክብ? እዚ ዝስዕብ መንገዲ መሃርን ኣተባባዕን ክኾነኩም ይኽእል እዩ። ቀዳማይ፣ ንገዛእ ነብስኻ ብዕምቆት ምፍላጥ። ቅድሚ ንኻልኦት ምሕጓስካ መን ኢኻ? እንታይ እዮም ክብርታትካ? እንታይ እዩ መርገጺኻ? ዕላማታትካ እንታይ እዮም? ነዚ ሕቶታት እዚ ንጹር መልሲ ምስ ዝህልወካ፣ መኣዝን ኣንፈትካ ክትቆጻጸርን ህይወትካ ክትቅልስን ትኽእል። ውሳኔታትካ ካብቶም ሓቀኛ መንነትካ ክምንጭዉ እምበር፣ ካብ ናይ ካልኦት ሰባት ትጽቢት ክኸውን ኣይትፍቀድ። ካልኣይ፣ ኣይፋለይን ኖ ምባል ተምሃር። ኣይፋለይን ምባል ስስዐ ኣይኮነን፣ ንገዛእ ነብስኻ ምኽባር እዩ። ሓደ ነገር ኣይፋለይን ክትብል ከለኻ፣ ነቲ ዝያዳ ኣገዳሲ ዝኾነ ነገር፣ ንኣብነት ሰላምካ፣ ግዜኻ፣ ሓይልኻ እወ ትብል ኣለኻ ማለት እዩ። ብኽብርን ብልዙብን ኣገባብ ኣይፋለይን ምባል ዶባትካ ከም እተኽብር ዘርኢ ምልክት እዩ። ሳልሳይ፣ ዶባትካ ኣነጽር። ዶባትካ ንመንፈሳውን ስምዒታውን ጥዕናኻ ዝከላኸል መጋበርያ እዩ። ሰባት ክሳብ ክንደይ ናብ ህይወትካ ክኣትዉ ከም ዝኽእሉን እንታይ ክትጻወር ከም እትኽእልን ንጹር ግበሮ። እዚ ካብቲ ዘየድሊ ጸቕጥን ነብሰ ምጥቃዕን ይከላኸለልካ። ራብዓይ፣ ንኹሉ ሰብ ከተሐጉስ ከም ዘይትኽእል ተቐበል። እዚ ሓደ ካብቶም ዓበይቲ ሓቅታት ህይወት እዩ። እቲ ዝበለጸን ዝተፈትወን ሰብ እኳ ነቐፍቲ ኣለዎ። ሓሳብካ ስለ ዝገለጽካ ወይ ድማ ውሳነ ስለ ዝወሰንካ ዘይሕጎሱ ሰባት ክህልዉ እዮም። ጸገም የለን። ዕላማኻ ንኹሉ ሰብ ምሕጓስ ዘይኮነ፣ ንገዛእ ነብስኻ ሓቀኛ ምዃን ክኸውን ኣለዎ። ሓምሻይ፣ ኣብ ሓቀኛ ዝኾነ ምትእስሳር ኣተኩር። ኣብ ክንዲ ንኹሉ ሰብ ከተሐጉስ እትጽዕር፣ ነቶም ከም ገዛእ ነብሶም ገይሮም ዝቕበሉኻ፣ ንሓቀኛ መንነትካ ዘኽብሩልካ ሰባት ጥራይ ግዜኻን ሓይልኻን ሃብ። ሓቀኛ ዝኾነ ምሕዝነትን ምትእስሳርን ኣብ ቅኑዕን ክፉትን ዝኾነ ዝምድና እምበር ኣብ ምምስሳል ኣይትህነጽ። መዛዘሚ፣ ንሰባት ከተሐጉስ ኢልካ ምስ ገዛእ ነብስኻ ምብኣስ ደው ኣብል። እቲ ኣብ ውሽጥኻ ዝካየድ ቃልሲ ንሰላምካ ይሰርቆ፣ ንመንነትካ የዳኽሞ። ኣብ ክንድኡ ነቲ ሓቀኛ ውሽጣዊ ድምጽኻ ስምዓዮ። ንኽብርታትካ ተኣመን፣ ንገዛእ ነብስኻ ድማ ቀዳምነት ሃብ። ነብስኻ ምስ ረኸብካን ምስ ተኣመንካላን፣ እቶም ቅኑዓት ሰባት ባዕላቶም ናባኻ ክመጹ እዮም። ምንጪ ጽሑፍ ኤፊሶን ኣርት። ደቂ ሰባት ከምቲ ንስኻ ንገዛእ ርእስኻ ትርእያ እዮም ዝርእይዋ። ስለዚ ቀዳምነት ንገዛእ ርእስኻ ኣኽብር፣ ሰባት ድማ ከኽብሩኻ እዮም። ክቡራት ተዓዘብቲ፣ ናይ ሎማዓንቲ መደብና እዚ ይመስል ነይሩ። ክሳብ ቀጻሊ ንራኸብ፣ ሸር ኣይትረስዑ። ቻው ቻው።